سلام تخطاتلت ناس channel كما يتخونوا تبوك تكونوا ناي وتر تمنيت نايو لومون كم وترو نخلنا كمهرن كم فلتون كنستوعب لون زلنا بقولت في زمع بزلو حبريتاينا هنري بتشم أبزي وهنزي نزيا فيديو زيات راينا قبر كله قالوا تجد سزيانات قدي فيز قبر زلو بقنياتو أبجزينا أبجزي بس قلت في زمع بال إيفنت سلو زلو أمونغو إسرائيل إيران كخيد أنها إيران قبل ما تسكتهم مخانا الزرب زنبرة أمونغو من البعض إيران كنت قد فدي دليا ويون كان من قد دي أتزلا تباهيلوس أنهو حجي ما مليسا كنت قبل مخانا CNN حدش حبريتها كاب بنتاغون زمزي لهم زرقي حملو سخانتا مالتيو أبز قربا جزي متقعد خدقبر كم تخلي إيران يفزنقر زلو بزي متقعد زي كما يكون مغنياتو بزو كالكوليشن يشاتو هم زلو إيران أنو يحد حسب كم زلان إيران تدقاقامي مس راشا تقبرو زلا لوو دما أبقم زيتو مخانو كم دما أمريكا بزح ميليتري أسيتس ويكا وتهدروا أسوار نابتو بزوباتي تخم زلا ويتقرب كم زلا أواريدا هم زلا يزنقر زلو سلازي سفع زخوني كابت زحلفي ورحر بعد استكز تخايرن لعلك خون كم زغلي تسبيت كبرلو نتزوبا بمولو دما عبس الوا كل ويزو كيناتزي نحن كبر حوص لزي لنا عبس الوا كل وي بخمي كنريو نخلكا أبز فيديو كنريو كفتنينا so what is going on اسكبزنا CNN حجي أب زحلفو وان زكبر وندري. Returning now to the Middle East, the CNN analyst and Axios reporter Barak Ravid is now reporting that Iran has indeed decided to directly attack Israel. And though it's not clear when that might happen or what form it would take, the attack could come, he reports, as soon as in the next few days. With us now, CNN military analyst, retired Lieutenant General Mark Hurt. Sometimes إيران من البات بتناتهم مش محازوت بحزب الله ديو بكالوت اعتقاد جوجله بحوت دي جرا دي قبر ملسك كتب ويسكت تبع على كتب يا زبل نصور زخنه قبر ملسك وهبهم مخانون إسرائيل كقطعوا مخانون نايتز قبروا ناي حماس حلافي أمريت إيران أتيوم زقتلوا نسوم إسرائيل كم زخون دما قرب ترتر زي بلهم نزي قبر ملسك نبالو نايلهم نيرو يوم بخمه من قد نزبل كن مجمريا قلت زغون قبر ملسك بخوني تبعيل بزح تفاريو إسرائيل إيربورتاتون قال ملين كل عاتي نيرو دحيرهم قد بخمي كم زقبرو جيتي مقطعتي إيران تتقمل لزلا حدا unpredictability exactly انت عينت متقعد تختبيع ما اسك تبيع بخمي كتبيع سلازي تبع زلا إسرائيل تات قبر زلا حبريتها بزي ما هبط قصعي زلا كتقطع مخانا immediately حبيرة كل التملكتات قبر ملسك بو مخانو اللي كل التملكتات واللي عميا ግን معاس بخمي عقل كجبر يجنايت فلتن سلازي هذا سب كتكعكا مخان فلت كالغا بينك ماتسيو ماسك ماتسيو بخمي كبت كتكعكا شنو ديت فلت كدك سايت خلنا كل جزء نوعي خاخت كعلو زلك سلازي exact اللي دما psychological warfare نرد لنا أنا أمره مالتيو أنا تتزبي زخوان نجار جبراي كل نتقط طبعا يتهجر دما تزجد مالتي نا إسرائيل مالتي سلمتاي تياتهم ماسكت كعو مخانو سلازي فلتو كدن كعو كقول لهم تمام إسرائيل زلوا tourists كما تقولوا نيم كان business أنا عيكني conferences ناي business براي كني because إيران كذا أنا تبهلا خلوا events براي تخليها so كل زينتي استراتيجي كم psychological warfare يوسخوا خمسة لينا نرزلنا so إذا كم زيلون هلو خلوا حججن وسينا لا بعلا كتتكلم زبرزلو CNN كابيم رقيبة مسكن اسمعي. And former State Department Middle East negotiator Aaron David Miller. General, starting with you, what do you expect from Iran as compared to the drone and multi-missile attacks of 300 rockets and missiles that were directed towards Israel back in April from Iran, directly from Iranian territory? Do you expect something similar or something different? You know, well, you can't really say. It could be a spectrum along that line. Anything from a massive attack, not only from Iran, but also in coordination with Hezbollah and with other forces in the area, the PMF forces in Syria and Iraq, as well as the Houthis in Yemen. Or could we see just a kinetic strike that's precision and surgical in nature to show Israel and so انت عينت مدقعتي خاطر تصبانتي جنرال مجمرة حتى زلو انت عينت مدقعتي نحن تصبان خل ابتزح حلفه ببزح ميسايلات كومدما ببزح درونات مسود ما ميسايلات حوسه كبرحو كيلومترات كيدو زمزه زبزح كفالنا تدما بامريكا انترسبتد كوينو ويون اب سماي كلو كم زمكن استغبريو ومدما كل بزحات اغرات تساتيفن اب تقعزو كم زغبره زغن ابتزح حلفه بزح ميدياتات ناي معرباو عالم كم زحبرو أقدم ساعات كندي كتكسم مخانم بين كتكسم مخانم زاد الحبرية توهيبو كم زنبرن سلازي شماوي قبل ما كم زنبرن تقدمين already بسبب تزري بلي كابو كمان
ዕላማታቱ ዝሃረመ ሓደ 5-7 ዝኾነ ሚሳይላት ነይሩ ይበሃል ሶም ናይ ሕጂ ክንከም ይኮነን እዚ ሕጂ እስራኤል ካብቲ ቀዳማይ ተማሂራ ዝኾነ ግብረ መልሲ ክትህብ ስለ ዘይካለት ሕጂ ግድን ሰፊሕ ዝኾነ መጥቃዕቲ ገብርሎም ስለዚ ከምዚ ንሪኦ ዘለና ኢራን ትቐይሕ ዝመስል እዩ እስራኤል ድማ ኣብ ጫፍ ኣላ መንጎ ክላየር ናይ ኢራቅ ኣሎ ክላየር ናይ ስዑድያ ክትንከፍ ይኽእል ኸውን ክላየር ናይ ጆርዳን ክትንከፍ እዩ ስለዚ እዘን ሃገራት እዚኣተን ድማ ከምኡውን ግብፂ ኩለን ሃገራት ታይለን ኣለዋ ብክላየርና ንዝመፅእ ዝኾነ ነገር ሊባኖስ ከምኡ ሊባኖስ እኳ ግብረ መልሲ ሃበትና ኣላ ግን ኣብ ክላየርና እንድሕር መፅኡ እቲ ናይ ኢራን ንሕና እውን ክንትኩስ ክንፍትን ኢና ኢሎም መጠንቀቕታ ሂባ ኣለዋ ስለዚ ኩለን እተን ኣብቲ ከባቢ ብፍላይ ጆርዳን ሙሉእ ብሙሉእ ምስ እስራኤል ስለትሰርሕ ዘላ ንእስራኤል እያ ክትድግፍ ትኽእል ስዑድያ ግን ዝተረጋገፀ የለን ብዙሕ ግዜ ይራኸቡ ኣለዉ ኢራን ግብረ መልሲ ክትህብ ድማ ዝርዳኣና እዮም ዝብሉ ምክንያቱ እቲ ኣብ ልኡላዊ መሬታ ዝተገበረ ብእስራኤል ጌጋ ግቡእ ከም ዘይኮነን ጥሕሰት ናይ ኢንተርናሽናል ሎ ምዃኑን ኣብቲ ናይ ዝሓለፈ ናይ ኢስላሚክ ኢንተርናሽናል ኢስላሚክ ኦርጋናይዜሽን IOST ዝበሃል ኣብኡ ኣብቲ ርክብ ገሊፆም ነይሮም ስዑድያ ስለዚ እንታይና ንርኢ ዘለና እዚ ኩናት እዚ ብኸመይ ክኸይድ እዩ ግን ብወቅዒ ሓይሊ ክጥቀም ዝኽእል ኣብዚ ሕዝብላ ኣሎ ሕዝብላ ባይ ዘ ወይ ኣብዚ እዋን እዚ ናይ ራሽያ ሚሳይላት ኣትይዎ ኣሎ እዩ ዝበሃል ዘሎ ምክንያቱ ኣሜሪካን ኤውሮፓን ብዩክሬን ገይሮም ኣብ ራሽያ ዝገብርዎ ዘሎ ይርእዩ ስለ ዘሎ ኢሚድየትሊ ነቶም ሃገራት ናይ ንረብሓ ናይ ኣሜሪካ ክሃሳብ ዝኽእል ራሽያ ኣፅዋር ትሰድድ ከም ዘላ እዩ ዝንገር ዘሎ ስለዚ እዚ ድማ እቲ ሓደገኛ ክትብሎ ትኽእል በቲ ሓደ ድማ ፅቡቕ ነገር እውን ክትብሎ ትኽእል ስለምንታይ ፅቡቕ ንብሎ ኣለና ካልኦት ወገናት ኣሜሪካ ዘይትፈትዎም ቀደም ኩሉ ግዜ ሕማቕ እዩ ዘጋጥሞም ነይሩ ሕጂ ከምኡ ዝበሃል የለን ኣሜሪካ ቀንዲ ፀላኢትካ ተኮይና ደገፍ ክትረክብ ትኽእል ኢኻ ካብ ቻይና ዲ ካብ ራሽያ ስለምንታይ እቲ ባላንስ ናይቲ ፓወር ምክንያቱ ንፀላኢኻ ምሕያል ኣገዳስነት ስለ ዘሎ ንፀላኢኻ ፀላኢዩ ንዓኻ ማሓዛኻ እዩ ስለዚ ኤርትራ ንኣብነት ምስ ኣሜሪካ ወጥሪ እንተለዋ ኮይኑ ክህሉ ኣይክእልኒ ግን ኣሜሪካ ንካልኦት ሓይልታት ክድግፍ ትጀሚራ ኣብቲ ከባቢናትና ራሽያ ንኤርትራ ወይ እውን ኢራን ንኤርትራ ወይ ቻይና ንኤርትራ ክድግፍ እዮም ስለዚ እንታይ ማለት እዩ ኣንፃር በርገፅ ስለ ዝሕዙ ኩሉ ግዜ ተን ሃገራት ብፍላይ ንኣሽቱ ሃገራት ኣብዚ ማክሰብ ኣለዎን ኤርትራ ድማ ሓንቲ ከም ኣዝያ ኣገዳሲት ሃገር እማኻ ነዊሕ እዋን ኣብ ብናይ ኣሜሪካ ብሕማቕ ዓይነት ድማ ዝነበረት ሃገር እዚ ሕጂ ንሪኦ ዘለና ኩነታት ብፍላይ ቭላድሚር ፑቲን ብወቅዒ ተዛሪቡ ዘሎ ንፀላእትና ትሕግዙ ተኮይንኩም ንፀላእትኩም ከመይ ጌርና ንሕግዝ ክንሪኦ ኢና ወላ ንሑቲ ዝለዓለ ለቨል ኣፅዋራት ክቦም የለው ነይሩ ግን ንሑቲ ክቦም ኣይክእልኒ ምክንያቱ ስዑድያ ስጋኣ ስለ ዘለዋ ስለዚ ስዑድያ ስለ ዘላ ምናልባት ክሂቦም ክኽእሉ ንሑቲ በቲ ኮይኑ በቲ ግን እቲ ቴንደንሲ ወይ እውን እቲ ተርእዮ እናቐፀለ ክኸይድ ከም ዝኽእል ንሕዝብላ ግን ኣፅዋር ሂብዎም ኣትዮም ኣለዉ ዝብል ዘረባ ኣሎ ፅንሂልና ክንሪኦ ኢና ነዚ ኩነታት ብሰፊሑ ክትንትንዎ ዝኽእሉ ክንርኢ ኢና ስለዚ it's becoming very very serious እቲ ኩነታት ክንሪኦ ከለና in Yemen. Or could we see just a kinetic strike that's precision and surgical in nature to show Israel and for Iran to show their own population that they are doing something about what struck in Tehran? So it could be anywhere between those two extremes, but I think they have to do something just to appease their own population, but also to show Israel that they are ready to confront them. But anything that they do could certainly expand this region into a catastrophic conflict. ኩሉ ዓይነት ተኽእሎታት ከም ዘለዎን እቲ እንኮ ደፍሪ ድማ እታ መወዳእታ ዝበላያ ኩሉ ዓይነት ግብረ መልሲ ክቡ ከም ዝኽእሉ ብትኽክል ክትፈልጦ ይትኽእልኒ ኢኻ ፀቕጢ ከም ዘለዎም ግብረ መልሲ ክቡ ድማ ግዴታ ከም ዘለዎም ምክንያቱ ንህዝቦምን እቲ ከባቢ እውን ትፅቢት ከም ዝገብረሎም ግብረ መልሲ ክቡ ከም ዘለዎም እቲ ዝገብርዎ ግብረ መልሲ ድማ ብዝተፈላለየ መንገዲ ክመፅእ ከም ዝኽእል ኣብ መወዳእታ ግን በናይ መንገዲ መፅኡ ነቲ ዞባ እቲ ዓብ ሓደጋ ክኸውን ከም ዝኽእል ወይ እውን ነቲ ፀገም ናይቲ ዞባ ከንህሮ ከግድዶ ከም ዝኽእል እዩ ዝነግር ዘሎ And that's certainly what Israeli military officials are bracing for right now, as I can tell you based on briefings that I've had over the past few days. Aaron, there's been some confusion today, as you know, over how Hamas is treating Thursday's scheduled ceasefire hostage release talks. What's your read on the statement they put out earlier? So, Israel ዘድሊ ምድላዋት ትገብር ከም ዘላ ካብ ነዊሕ ዝዝረብ ዘሎ ግን ብሓፈሻ እቲ ኩነታት ናበይ ገፁ ክኸይድ ከም ዝኽእል ሕጂ ብሰፊሑ ካልኦት ካብዚ ናይ CNN ክብሉ ከለዉ ኩሉ ግዜ ናይ እስራኤል ድምፂ እንዲኦም ኩሎም እቲ ሜይንስትሪም ሚድያ ካብኡ ወፃኢ ዝበሃል ነገራት ክንርኢ ኢና እቲ ወታደራዊ ቢልድ ኣፕ እንታይ ይመስል ልዕሊ ኩሉ ድማ ካልኦት ክኢላታት ብፍላይ ኢንዲፐንደንት ኮይኖም ነዚ ነገር ኣናላይዝ ዝገብርዎ እንታይ ይብሉ እስከ ንስማዕ እዚ ተቐንዲ ኣገዳሲ ድማ Gears, Colonel, does the United States government ever second guess or say no to Israel? Second guess, yes. No, unlikely. But I don't think we have ever confronted the kind of leadership in Israel that we see today. I mean, I'm sure you can go back and find presidents and prime ministers.
سنتاي زبل زلو تحت قداميتي منجست أمريكا إسرائيل سي نتحتوناتهم نتي إسرائيل تنقرم سي بعين ترترار يوم ما يفلتوا لعلو خلقه منجست أمريكا نمنجست إسرائيل عين جبرنا وعين حجزنا نو يلوم فلت ديلو نتناتهم وسانة بعين ترترار نريلو جزيلو نو كنبلهم جن رينا ينفلت النهاية أمريكا إسرائيل نو كتب لا يتغلى كلت هاجرات ناس نزلون بانديرا زلون منجست زلون قطبا زلون نفسن زخلها هاجراسي تحنت هاجر بنصارو اسرائيل بزو غزي ان امريكا نو تبلا كونفرونت تغبرا نو تبلا من يتحيال من يتغزاي من يتزقاصر نصور يابزوان زي امريكا يكونت اسرائيل تقاصر اسرائيل ان امريكا تقاصر اذا this is very clear زي is relationship زي كابز تبقى يوم قال تزاربتي يونايتد ستيتس اوف اسرائيل دولوا زلو ان امريكا هنياتو من يتزياده ابتي باور داينامكس بلو كلتيوم نناتو محصلوا من زياده صلوا زلو تلكاك اسرائيل صلوا زلو اسرائيل امريكا بايدن نزبلو اي تكبر نزبلو كندي غزي غيرلو كندي غزي شو تملسو بايدن زغبري يبلو حرايت رايك بزال سلازي ات باور داينامكس امونغوم زلو اسرائيل مور باور زلو صلوا زلو تي كلتيوم حيل دما اسرائيل زياده تقاصرو اسرائيل كن ببرايم مينستر نتنياهو ترايكون ابو اسرائيلاويان لوبيستس ወይ kana እስራኤል ሎቢ ግሩፕ ኣብ ኣሜሪካ ዘሎ ኣብ ልዕሊ ፖለቲከኛታት ናይ ኣሜሪካ ከምኡውን ናይ ዓዲ እንግሊዝ ከምኡውን ብዓብዩ ናይ ኤውሮጳ ዘለዎ ፅልዋ ተጠቂሞም እዮም ፕራይም ሚኒስተር ዝጥቀም ዘሎ እምበር ወታደራዊ ዓቕሚ ስለ ዘለዎ ወይ ስትራቴጂካዊ ቦታ ስለ ዘለዎ ኣይኮነን ኣብ ውሽጢ ኣሜሪካ ብዘለዎ ፅልዋ ናይ እስራኤላውያን ዝተፈጥረ እዩ እዚ ስለዚ እዚ ድማ very very difficult ነዚ ብሬክን ክትገብሩ ኣብ ዝተፈላለየ ቪድዮታት ናተይ ገሊፀ ኣለኹ ከምዚ ፅልኣት ናቱ ገለ ይኮነ ግን ሪያሊቲ እቲ ኩንነት ክትገልፆ ከለካ እዩ ኣብ ዓለምና ዝዓበየ ሄጅ ፋንድ ወይ ከዓ ኢንቨስትመንት ኣርም እንታይ እዩ ብላክ ሮክ መን እዩ ዝውንኖ እስራኤላዊ ሲኢኦ ን ቸርማን ናቱ ልዕሊ 10 ትሪልዮን ኣሰትስ ኣንደር ማኔጅመንት ዘለዎ ብላክ ሮክ መን እዩ እቲ ናቱ ሲኢኦ ን ቸርማን እስራኤላዊ እዩ ስለዚ ናይ ኣሜሪካ ትሬጀሪ ሰክረታሪ ዘላ ጀነት ኣለን እስራኤላዊት እያ ኤቭሪ ክሪቲካል ሚኒስትር ጉዳያት ወፃኢ ናይ ኣሜሪካ ዘሎ ኣንቶኒ ብሊንከን ኣይሁዳዊ እዩ ስለዚ ኣት ኤቭሪ ሰክተር ናይ ቁጠባ ኣብ ቁጠባ ይኹን ኣብ ሚድያ በብዛሕትኡ ሜይንስትሪም ሚድያ እሳቶም እዮም ዘሎ ጉግል ናቶም እዩ እስራኤላውያን እዮም ሜታ ፌስቡክ ስለዚ pretty much ኣብ ኩሉ ዘሎ ወላ ንሳቶም ዘየለዎ ክፋላት ድማ ዓብ ፅልዋ ኣለዎም ብዓይኒ ኢንቨስትመንት ናቶም ስለዚ there's no way ነቲ ናይ እስራኤል ፅልዋ ሰጊርዎ ክኸይ ዝኽእል እቲ እንኮ ዝብልዎ ምናልባት ፑቲን ጠቕላላ ናይ እስራኤል ፅልዋ ስለዝኣለየ እዩ ኣብ ከምዚ ጉዳይ ወሪድ እዮም ዝብሉ ተደምሎም እቲ ናይ ፅልዋ ናይ እስራኤል ብዝተፈላለየ መንገዲ ነቲ ሃገር ብዓይኒ ኢንቨስትመንት ገይሩ ዝቆፃፀራ ስለዚ ንዑ ከፍቅድ ስለዘይከኣለ ሓደ ካብቲ ነሶም ከምኡ ዓይነት ሓይሊ ዕድል ዘይሃበ ፑቲን ስለዝኾነ ብኸመይ እዩ ሓደጋ ወዲቕዎ ዝብሉ ሰባት እውን ኣለዉ እዮም ንሓን እሱ ንግደፍን ሕጂ and others who were put off by the arrogance of some Israeli prime ministers from time to time over the last 50 years. But this is different. You know, this is hubris on a scale that it's hard to imagine. And when you are a victim of your own hubris, which is the case with Netanyahu, it distorts reality. It sabotages your ability to carefully analyze. You sort of lose touch with reality. And I think there's an understanding that that's happened, but there's nothing that anybody in Washington can do to stop it. They all live in fear of the Israeli lobby. So እንታይ ዝብል ዘሎ እስራኤል ብዙሕ ዓይነት ሓያላት ወይ እውን ሓደገኛታት ዕቡያት ፕራይም ሚኒስተራት ሪኣ ትፈልጥ ትኸውን እያ ከምዚ ናይ ሕጂ ዘሎ ፍሉይ መራሒ ግን ተራእዩ ይፈልጥን እዩ ዝብል ዘሎ እዚ ሕጂ ዘሎ ቤንያሚን ነተንያሁ ማለት እዩ ብፍፁም መትሓዚ ዘይብሉ እዩ ዝብሎ ዘሎ ኣብ ዘለዎ ትዕቢት ኣካይዳ ሓደገኛነት ንዓለምና እቲ ዝኸፍአ ሰብ እዩ ዝብል ኮሎኔል ዶግላስ ሜግሬጎር ብዙሕ ግዜ ከም ዝብል ስትራይክና ኣይኮኑ ብዙሓት እዮም ከም ዝብሉ ወላ ናይ ኣሜሪካ ደገፍቲ ናይ እስራኤል እውን ነተንያሁ እቲ ዝዓበየ ፀገም ምዃኑ ምክንያቱ እዚ ኩናትን እዚ ነገራት ዝፅሕትሮ ዘሎ ኩሉ ምስ ኢራን ንኣሜሪካ ኣብዚ እዋን እዚ ከምዘይዋፅኣን ዝኾነ ይኹን ረብሓ ከምዘይብላ ንፈልጥ እዮም they know that ግን እቶም ፖለቲከኛታት ናይ ኣሜሪካ ተገዚኦም ዘለዉ ስለዝኾኑ ክምረፁ ተኮይኖም ድማ ገንዘብ ናይ ኣይፓክ ከድልዮም ስለዝኾነ ኣንፃሮም ክዛረቡ ይክእሉን እዮም እምበር ናይ ዩክሬን ኩናት ቃልቃል ዝብለሉ ዘሎ መኸዓ ዝዓበየ ጂኦፖለቲካዊ መቀራቐንትና ቻይና እዩ ንቻይና ኢና ክንፎከስ ክንገብር ኤነርጂና ክብሉ ከለዉ ወላ ሓንቲ ዓቕሚ ኣብ ዘይብሎም ግዜ መሪሶም ሓድሽ ግንባር ዘኽፍትዎም ዘለዎ እስራኤል እዮም ስለዚ ንጥፋት ንውጥቀት ናይ ኣሜሪካ እተቀላጠፍ ዘላ ሃገር እያ ትበሃል እቲ ዕዳናታ ካብ ግዜ ናብ ግዜ ዝበዝሕ ዘሎ ንእስራኤል ፋንድ ክገብሩ ስለ ዘለዎም እዮም ስለዚ
እቲ ኣሜሪካ ዝበሃል ንባዕሉ ኣብ ጉድጓድ እናእተወ ንእስራኤል ከገልግል ዝፍትን ዘሎ እዩ ንክንደይ ክቕፅል ሕጂ በዓል ዶግላስ መግሬጎር ብጣዕሚ እዮም ዝሓርቁ ከምዚ ንሕና እንታይ ረብሓ ኣለና ኣብዚ ኣሜሪካ እንታይ ይረብሓ ዘሎ እዚ ኩሉ ኣብ ማእከላይ ምብራቅ ንፅልኦ ዘለና ፅልዋናትና ብቻይና ዝውሰድ ዘሎ እንታይ ረብሓ ንኣሜሪካ ክንዲዚ ንኸስር ዘለና እዚ ኣብ ስልጣን ንክፀንሕ ኢሉ ዝገብሮ ዘሎ ኣካይዳ ናይ ነትንያሁ ንኣሜሪካ ዓበ ክሳራ እዩ ስትራቴጂካዊ ውድቀት እናበሉ ንሱ ጥራይ ኮነ ጆን ኖርሽማየር Jeffrey, Professor Jeffrey, whoever their name is, so many high intellectuals, ምሁራት ወታደራዊ ኪላታት ነዚ ኩነታት እስራኤል ትኽተሎ ዘላ ነተንያሁ ዝኽተሎ ዘሎ ንእስራኤል ድግፏ ካብ ሕግዛ ፀገም ይብላን እዚ ነተንያሁ ዝኸዶ ዘሎ መንገዲ ግን ናይ ብሓቂ ሓደገኛ እዩ ንረብሓ ናይ ኣሜሪካ ዘገልግል ኣይኮነን ንሱ ንግላዊ ረብሑ ንእስራኤል እውን ኣብ ጉድጓድ ይዝእትዋ ዘሎ እዮም ዘሎ ማለት እዩ In the past 2 weeks, the following words and images have come about in Israel. 2 assassinations, horrific torture, civilians breaking into a military prison to extricate the torturers, decisions by the Justice Department not to prosecute the torturers, IDF grunts begging their superiors to beg civilian leadership not to send them into Hezbollah because they're exhausted, the recognition in the West that the IDF has not and cannot defeat Hamas in Gaza. What does all this tell you? Is this a recipe for starting another war? Well, I think it's a recipe for the disintegration of the Israeli state. That's my own view. And I think the religious leadership in Israel, there are large numbers of prominent rabbis who have reinforced Netanyahu's message, which you've also heard from people like Ben Gvir. And that is that they're dealing with the Amalek, animals that deserve the worst, and that anything you do to the animals that are in front of you is justified. So the notion of any sort of moral restraint is completely absent. And that's a strong view, widely shared inside the Israeli population. I'm sure you saw the polling that was on an Israeli television channel where እንታይ እዮም ዝብሉ ዘለዉ ኣብ ዝሓለፈ እዋን ኣብ ምናልባት ኣብ ዜናታት ናይ እስራኤል እኳ ክንደይ ናይ ብቐረባ ዝከታተሎ ከይሉ ኣብዚ እዋን እዚ ምክንያት ኩሉ ናይ ክፋእ ስለ ዝኾነ ኣብ ዝሓለፈ ኣብ ቴሌቭዥን ናቶም N12 ገለ ዝብልዎ ቻነል 12 ዝብልዎ ይመስለኒ ኣብኡ እንታይ ገይሮም መስለኩም ብዛዕባ እንታይ ይዛረቡ ነይሮም መስለኩም ናይ ብሓቂ እዮም ዘገርሙ እዞም ሰባት እዚኣቶም ንእሱራት ፈለስጢማውያን ከተባዕትየ ዝብለኩም ዘለዉ እቶም ንዖም እቶም ሴኪሪቲ ጋርድ ኣብ እስር ቤት ዘለዉ እስራኤላውያን بحيل عمي صمم كبر سلوماويان مالتي بتوم سورات فلسطيناويان مالتي بحيلي عمي صمم زي نفسه زخاله ازي دسكاك كناتاتي تديهم له اب تلفزيون متيوم صبو غبروم يلوم صبو غبروم سلامتاي كم زي واحد يكبر زلو እና በሉ اب تلفزيون نتز تغبر حماق اب تلفزيون ناشونال تي في متيوم عويلوم زعبو ديبيت كغبرو خلو نابزي اب اكس كل سبسك هلوم نيرو ጭካና ብዚኣቶም ዘሎ ንበይኒ እዩ እቲ ዘለዎም ደረጃ ናይ ግፍዒ ደረጃ ዘለዎም ንሰብ ንምስቃይ ንሰብ ንምብዳል ክኸድዎ ዝኽእሉ መንገዲ መግለፂ የብሉ ንሰባት ንደቂ ተባዕትዮ ዓሚፆም ብሓይሊ እየ ዝብለኩም ዘሎ ሓደ ካብቲ ዓመፅ ነቲ ሰብ እቲ ብዙሕ ናይ ኣብ ኣካላቱ መጉዳእቲ ከም ዝወረዶ እዩ ዝንገር ሕክምና ከይዱ ስለተረጋገፀ ማለት እዩ polling that was on an Israeli television channel where more than 47% of the population felt that rape and torture and murder and so forth of the Palestinian prisoners was justified. So I think there's deep-seated irrational hatred. It's being unleashed and it permeates the atmosphere in Israel. It's very sad, but it's true. And that's not just... So ኣብ ዝሓለፈ መፅናዕቲ እውን ብተወሳኺ ኣብ ቴሌቭዥን ከምኡ ምዝራብ ጥራይ ዘይኮነስ ከባቢ 47% ናይቲ ሃገርሲ ብዛዕባ እቲ ዝተገበረ ዓመፅ ኣብ ልዕሊ እሱራት ፈለስጢማውያን ዝተገበረ ግብረ ሰዶማዊ ዓመፅ ንዑ ከም ዝድግፍዎ ፅቡቅ ከም ዝኾነ ፅቡቅ ከም ዝገበርዎም ሓደ እንታይ ዘርእየካ ንግብረ ሰዶም ድሕሪ ዝብል ህዝቢ ከም ዘይኮነ ብጣዕሚ ግብረ ሰዶማውነት ሰፊሕ ዝኾነ ምስፍሕፋሕ ከም ዘለዎ ተዓዲ ካልኣይ ድማ ኣብ ልዕሊ ሰባት ትገብሮ ዓመፅ ኣብ ልዕሊ ፈለስጢማውያን ክግበር ዝኽእል ኩሉ ዓይነት ዓመፅ ፀገም የብሉን ክጠፍሎም ክድምሰሱሎም እቲ መሬት ኩሉ ንዓና ክኾን ኣለዎ ዝብል እምነት ኣብ ልዕሊ እቲ ህዝቢ ኣለዎ ስለዚ እቶም መራሕቲ ጥራይ ኣይኮኑን ኣብ እስራኤል እቲ ህዝቢ ዘሎ እውን ነቲ ክፋእ ክግበር ዝኽእል ዝደፋፋእ ሓይሊ እዩ ርጥየት ፅዕነን ዝመፃ መኻይን ከቃፅሉ ድሕር ዘይብሉ ሰባት እዮም ስለዚ ኩሉ እቲ ንሪኦ ዘለና ኩነታት ኣብ እስራኤል ዘሎ ናይ ብሓቂ ዘሕዝን ኩነታት እዩ ናይ ብሓቂ ዘሕዝን ኣብ ሓደ ተማሂረ ሰልጢነ ዝብል ሕብረተሰብ ከምዚ ዓይነት ባህሪ ክትርኢ ከለካ ትስምሪ ኢኻ ንኣብነት ኣብቲ ኦክቶበር 7 1200 ናይ ብሓቂ ዘሕዝን እዩ እቶም ሓማስ 1200 ቀቲሎም ኣለዉ ቀቲሎም ኣብቲ መዓልቲ ድሕሪ ክንደይ ፈለስጢማውያን መይቶም ኣሎ ሰብሰብ ዳይኮነን ልዕሊ 40,000 ልዕሊ 70,000 እውን ይብሉ ገሊኦም ስለምንታይ ንሓደ ህይወት ብክንዲ ዝመቕፃዕቲ ክትብ ትኽእል ድሓርከ እቲ ሓማስ
أكتوبر 7 تفصيل تبلو زلخا نبمولو حزب فلسطين يوكلو مالدي توم حزب كلاتهم أجو حكيت قبر إلى مريقهم سيدهم مالدي أي تقبرون تزبلوا أي مقبرون مالدي نتا حماس حراي هاري منيل كات هرمت خليقا سيفيلاويان قول عن 700 ميتاوي على 14 زخون سبت قتيل له and this is not enough يقتل له ستيل قتل له جينا يخلو من لازم تاينا نرزالنا زي إسرائيل بالتي أب إسرائيل زلوا كايدا زتشونا وكايدا زبلوا نايب حق حدا جنيا مقانون حدا جنينات ناتو لما نميديا عبيت أمنو بحوان كم حدا ناي مورال بلوت سنات زلون كنا مزارم نيرم لما قودهم قدا من كل وقت زي نقبل رسولهم حدا تايلو أبت تلفزيون مسلكم نتوم سراويت ناتيو دليتكم قبرهم نتوم ولا قبر رسولهم ولا قبرهم قن تراي أب كاميرا يتسألوا التلفزيون ناي هاجر يزبلكم زلوا أبير تي في متيو حدثت كم هم زبل غيركم زلوا أب ناشنال تي في متيو دليتكم قبروا أنا بزعبه ما يقد سنني رايقن أب تلفزيون يتتحازوا ويون أيتقعدوا بكاميرا it's just مالتي تيجي كانه قال ليفل يابو زولا مالتي Going to go away quickly. The only way to deal with that is to confront it directly. But we're not going to do that. Our government will not confront it. They may say something in private, but from the standpoint of the current leadership in Israel, they know they exert infinitely more influence and control over the Senate and the House in the United States than President Biden, or for that matter, President Harris does. The Israeli finance minister, Smotrich, one of the right-wing members of Prime Minister Netanyahu's cabinet and coalition, stated publicly that the best thing to do would be simply to starve the 2 million residents of Gaza, but he's not sure the world would let them get away with that. Hard to imagine a public official saying something like that in public and suggesting it's somehow consistent with international law. I guess that means Israel has its own laws unique to itself and its own standards unique to itself. Oh, absolutely. And I think you need to take that into account. Their view of what is right and wrong is by no means the same as ours. And the last time we saw something like this, it was Yagoda in the Ukraine, where they systematically starved millions of Ukrainians to death. سنتين نردلنا نبحك زجرميو ولا تو منسترات نيتهجر تدلوهم زتقامولو نايج كانوا قانقا أبكال عالم ترعيون تسمعين دي فلاتيو تزقال لما قدنا زيوم أب فلسطين أب غزة زلوا سبات نتكونتات نمودة تزقال له مقبل معين معصاوي نيرو أو بتميت كم تقول يوم زجنا تعلم لقاو حق دف كذا لا مثلا منستر فاينانس نيتهجر يقوميل هذه التناي جنوسايد قانقاناتهم موداتا يبلون كالوت هاجرات كابير ترى حنت قال دي وصلت كلاجن جنوسايد فتسيمو منقسنا جنوسايد نبلو ليت معالتن اتميدياتات ناتهم نتي ناي كابت جرايدز واتس بروباغندا كانوا زفهم زعلو ابزقن مرحتي هلكيت نخفتسمو بقالاتهم نزقلت زلو كم حجي كاله منستري مكن قال لايت هاجر تاي لير انسساتات مسنساتات دينا ديل نقبر زالنا انسساتات دما بنا انسساتات حقنا كنقص عميلنير ثم منسترات بمولهم نتي زقبرت له جنوسايد كغبرو خمس دلوسي بقالاتهم دوكمنت زخونه that's why ما بتي criminals after just international court of justice بحال ناي هلكيت نخفصمو دليت كم زلهم زقلص نغرات كم زلو ساوث افريكا بيت فردي صبو زخونه كيس كم زغربت يزنقر لذي اذا حدي عن اسرائيل تزريب كاس بزي ودا صنيهنا بوغن ايران كنريو كفتنا ايران نزعكل قبر منسكب يخلدو من البعض ابزي يزارب الله support for Iran, anticipating a conflagration. They do is allowing these leaks to occur somehow. Technical support for about Russian technical support for Iran, anticipating a conflagration between Iran and Israel. Well, as you pointed out earlier, I think you probably even showed part of the Lavrov's, the foreign minister's comments that he made in Tehran and back in Moscow regarding the readiness of Russia to cooperate with Iran. And they signed a treaty with Iran. You could call it a treaty. It's an agreement for military. So amongo Israelin amongo Iranin Russian zolo zimdna dama kale level nahazi zgay zolo مغنياتو amongo zolo ركب እዚ ድማ ዓይነት ዳይናሚክስ ናይ ኩናት ሓደ ከቕብዶ ዝኽእል ካልኣይ ድማ ንኢራን እውን ዝያዳ ኮንፊደንስ ክባ ዝኽእል ምክንያቱ በይና ንእስራኤልን ኣሜሪካን ኩላቶም ናታ ደገፍትን በይና ክትገጥሞም ከም እንተር ኮይና ከቢድ ክኸውን ምዃኑ ይፈልጡ እዮም ንራሽያ እውን ምስትቁላ ዓቕማ ክሳብ ክንደይ ከቢድ ከም ዘሎ ንሪኦ ኣለና ሕጂ ግን ኣብ መንጎ እዚአን ክልተን ሃገራት ዝግበር ዘሎ ርክብ ግን ነቲ ኩነታት ንኣሜሪካ ዝለዓለ ስጋት ዝፈጥረላ ዘሎ እዩ ብድሕሪ መጋረጃ እውን ሰሜን ኮርያን ቻይናን ኢዶም ኢድ ከም ዘለዎም ኣብቲ ኩነታት እውን ይንገር ኣሎ ኣብዚ ብዝያዳ መንገዲ ብኻል መንገዲ ክርየና ክምለሳይና እቲ ናይ ኮነሬል ዶግላስ እቲ ዝበለፀ ሪፖርት እንድዩ ግን እቲ ኢራን ንባዕሉ በፂሕዎ ዘሎ ወታደራዊ ዓቕሚ ነፍሱ ዝኻልእ ዓቕሚ ኣለዎ ሓደ ካብ ድማ እዚ እዩ With military might, Iran has unveiled a chilling array of advanced weapon systems, sending shockwaves through the already volatile West Asian region. Our next point decodes Tehran's growing technological prowess, but also signals a dangerous shift in its strategic posturing.
raising fears of a potential and an imminent regional conflagration. Take a look. Guards have thrown down the gauntlet, flaunting an arsenal of cutting-edge weaponry with a clear warning to Israel. So Iran ነብሱ ዝኸኣለ ወታደራዊ ዓቕምናታ ካብ ግዜ ናብ ግዜ እናማዕበለን እናሰልጠንን ይኸይድ ከም ዘሎ እዮም ዝነግሩ ዘለዉ እሱ ንበይኑ ግን እኹል ኣይኮነን ምክንያቱ ኢራን ጥራይ ኣይኮነትን ከም እትገብር ዘላ ወይ እውን እዚ ሚድያ እዚ እስከ ብካል መንገዲ ክግለፅ ከሎ ንስማዕ ምክንያቱ እቲ ኣብ መንጎ ራሽያ ጥራይ ኣይኮነትን ኢራን ትባ ዘላ ኢራን ንባዕላ ንራሽያ ትባ ዘላ ስለዚ እቲ ኣብ መንጎ ክልቲአን ዘሎ ዝምድና እንካን ሃባን ዘሎ እምበር ናይ ሓደ ሓይሊ ወይ ሓደ ጥራይ ኣይኮነን እቲ ነቲ ኩነታት ዝገልፅ ዘሎ ኣብዚኣ ሓደ ኣናሊሲስ ርአ ነይረ Fears among the international community of a full-blown Middle East war after Iran vowed to extract retribution following the assassination of the leader of Hamas. Also this morning reports Iran may soon supply Russia with hundreds of short-range ballistic missiles. For expert analysis on this, I'm joined by Malcolm Davis, ASPI, Senior Analyst in Defence Strategy and Capability. Malcolm, good to talk to you again. Sometimes ዝብሉ ዘለዉ ኢራን ኦልሬዲ ንነፍሳ ኣኺልዋ ንውግእ ትዳሎ ዘላ ሃገርሲ ናብ ራሽያ ብዙሕ ባሊስቲክ ሚሳይልስ ሾርት ሬንጅ ማእከላይ ነቲ ኩናት ዩክሬን ዝኸውን ብዙሕ ሚሳይላት ትብ ከም ዘላ ትብ ከላ እንካን ሃባኒ ቢዝነስ እዚ ማለት ራሽያ ኣብ ቁጠባ እዩ ዓቕሚ ዘለዎ እዩ ነዳዲ ብሰፊሕ ዝሸይጥ ዘሎ እዩ ስለዚ ኣብ ኩናት ስለ ዝርከብ ድማ ሃገራዊ ድሕነት ቀዳምነት ስለ ዘለዎ ካብ ኢራን በብዝሒ ኣብ ዝሓለፈ በተን ሸሂድ ዝበሃላ ድሮናት ነታ ዓውደ ኩናት ዓብይ ኣስተዋፅኦ ከም ዝገበረን ዝገብር ከም ዘሎ እዚ ነገር ሕጂ ድማ በቲ ሚሳይላት ምክንያቱ ዩክሬን ማለት ካብ ኩሉ ሃገራት ኤውሮጳ ካብ 27 ሃገራት ናይ ኔቶ እዩ ዝቕበል ዘሎ ሓገዝ ገለ ነፈርቲ ሂቡ ገለ ሂቡ ራሽያ ግን ክልተየንተን ኣክቲቭ ዝሕግዛ ዘለዋ ሓንቲ እያ ከማ ኢራን ብናይ ድማ ሰሜን ኮርያ ክልተ ዝየን ጥራየን ዝሕግዛ ዘለዋ خالق كله رشا كبع على زود سود تيتوا قدرت بس كده مدحيل كم زلوا خلصت لكم اجي تنا ايران قل نبعلا نوقنا تدالوت كلان رشا تحجز لك بعد كل رشا كم قبر ما ستاك قبرها هيفي ويبنري ابيت ايران كنت قبرهم زي تغل ايران زي بالله درجه اصوار ايفن ابني كل رواصوار ابي ابركو قبر لهم تخلي زنقر خا سمع علوم يبصني كونريل دوغلاس ميك ريكوردز ان هنا سمعنا So European intelligence believes that Iran may soon supply Russia with hundreds of short-range ballistic missiles, and intelligence reported that Russian personnel visited Iran to learn how to operate the missiles, a system that launches ballistic missiles with a maximum range of 120 Ks and a 150 kilogram warhead. How concerning is this, do you think? Well, look, in terms of the Iranians supplying the missiles to Russia, the main concern there is how Russia would employ them in the war in Ukraine. At the moment, Russia's goal is to attack Ukraine's critical infrastructure in the lead up to winter, and particularly power generation. So these missiles will be much more capable of penetrating Ukrainian air defenses, including those supplied by Western allies. So the concern would be that the Iranians are helping the Russians to devastate Ukraine's critical infrastructure, to weaken Ukraine's position to resist Russian attacks. Because this is amongst the background of Ukrainian سنتايم دول زلو زي أصوارات زي إني رشا عبت تكبر جلا معناته باليستيك ميسايلس كبال كله كاب روحوا بوتا خويدو نتيجة الإعلامة زحرميو حدا كاب تارجت يرات لجلا رشا زبحال دما ربع ميديا يزبلو كنقال لنا نت باور جنريشن نتساعات نيتهاجر معناته تي ساعات دي اللي تكهل كونتات كقية تهزبسي أنصار تمنجس كل عليه غلي زبل استراتيجي سلزلهم تكوينات سبن سبتقطات يلقوا داز خل كوينات هيكونن مهنيات نويح جزء خوص سلزغزي أبت critical infrastructure زبال نتي هاجر كم هاجر كنقص أصله زي كل درجة خد كبروا لتخل أبو تاتا توكيرهم يتحرر مهم زلوا لذا زي باليستيك ميسايلس ما تزلوا دما زوي زي hypersonic ميسايلس نتي air defense system أب راشا زلوا أب يوكرين زلوا قالوا وخول سلزي كونه يوكرين بعلمهم كم سلزبلو أبستفل عليه نتنا وينتر جزنا خالنا خيس لزلنا نتي power generation ويونت ساعات هارين كايو عزيز حل عد سلزخونه التهزبي نبكالت أجمع كاتيو تعتقن تهزبي نبتأجمع كاتيو يكونسي التهزبي نتزرلو سراويت نتخالد تخفت رلو معناته أبجل على حركات اللغة الوا من قسون كفتن سلزغزازي كلت يوم كما يجير كأبزيارة قنزاز اللوبوت نحرم نابل كاز قبرت له كناتنا رزلنا إيران لما أبزو دايزي نبع على إسرائيل أبت التفانون لزلا كنا من تأبر كتت قبر لزقها وتدروا عقم تلقات رأيت قبري بعد خبريس كغلها وتدروا أسوار كايت شيء ولا بليونات تيلهم كا سلمتاي جنزب ورقتي تديهون لهم جنزب ورقتي أب جزية جزء لنا جزية جنزب ورقتي أوروبا أمريكا ما عاد جنزب برينت كيرو من يوكرين كباغلو مدافع جماني خبا هذا هاخد جزء تسوار لذي ده شوي هجرات كم بعد سمين كوريا كم بعد إيران تدليت هجرات زخنا
ምክንያቱ ንነዊሕ ዓመታት ስጋት ስለ ዝነበረን ብዙሕ ኣፅዋር ከዚነን ዘለዋ ከምኡ ድማ ፋብሪካታት ናተን 24 ሰዓት 7 መዓልታት ሶምን ዝሰርሕ እዩ ስለዚ ብሽፍት እናሰርሐ ብብዝሒ ከፍርዩ ዝኽእሉ እዮም ዳትስ ዋይ ድማ ነቲ ዓውደ ኩናት ውሕዳት ክንሰን ንነዊሕ ዘቐፅል ዓቕሚ ኣማዕቢለን ዘለዋ ዳትስ ዋይ ኣብ ዓብይ ኩናት እናተዳለዋ ከለዋ ንካልኦት ሃገራት ክባ ዝኽእላ ምክንያቱ ብዝቐልጠፈ ክሽፍንዎ ስለ ዝኽእላ ኩሉ ድማ ካብተን ሃገራት ድማ ከምኡ ዓይነት ረቂቕ ኣፅዋር ክረኽባ ግምት ስለ ዘለዎ Incursions into Russian territory, isn't it? That's correct. The Ukrainians have launched a significant incursion into Russian territory, and this is the first time you've seen actual Ukrainian forces operating on Russian soil. They've seized a substantial portion of Russian territory around the region of Kursk, and I think the goal there is to dig in, hold that territory, and put pressure politically on Putin to make it look like he's incapable of winning the war. And if that happens, then you could see some sort of move against Putin within the Russian power structure that could see him እንታይ ኢና ንርኢ ዘለና ኣብዚ እቲ ኩነታት ኣሜሪካ ብዙሕ ወታደራዊ ኣፅዋር ኣትያላ ግን ንመለስ ናብቲ ሓገዝ ናይ ዘን ክልተ ሃገራት cooperation assistance as well as economic development because they want to develop this alternative route to the through the Red Sea and the Suez Canal that then runs the length of Iran up through Azerbaijan and then into Russia all the way to St. Petersburg. So I think that was the beginning of even more serious military cooperation. What you're seeing now is really the result of those agreements. We've seen Iskander missiles, ballistic missiles that have been used in Ukraine, as well as I would assume some Kashan cruise missiles, but I haven't seen it. They probably have something like it. But more important, electronic warfare capabilities that the Russians have rarely allowed anybody outside of Russia to utilize and employ, and they're very substantial. We've had to deal with them from time to time in Syria. We know that they're very capable and can have an enormous impact on combat in the air as well as on the ground. And now finally, we're seeing the S-400 system show up. The S-400 is a very good air and missile defense system. It's advertised by the Russians, obviously, as the best in the world. But then again, we advertise. We tend to dismiss a lot of what the Russians say about their equipment. And that's a mistake because, as we've seen in Ukraine, Russian equipment has performed above expectation. Much of our equipment has performed below expectation. So I think it would be a mistake to dismiss this. ስንታይ ዝብል ዘሎ ኮንሬል እቲ ኩነታት እዚ ኣብ መንጎ እዚአን ክልተ ሃገራት ዘሎ ሽርክነት ናይ ቀለም ወይ ናይ ዘረባ ወይ እውን ናይ ሸው ከም ዘይኮነ ብተግባር ንሪእሉ ዘለና ኩነታት ኢና ንኣብነት እዚ S-400 ዝበሃል ኤሌክትሮኒክ ዋርፌር ሲስተም ወይ እውን ንሳተላይት ወይ እውን ራዳር ሲስተም ንኩሉ ንመከላኸሊ ትጥቀመሉ ቴክኖሎጂ ራሽያ ንዝኾነት ሃገር ክትበደይ ትደሊ ነበረ ቴክኖሎጂ እዚ ይብላ ኣሎ ብናይ ራሽያ ኣዘራርባ ድማ እቲ ዝበለፀ ብዓለም እዩ ባይ ዘ ወይ ራሽያ ብዙሕ ግዜ ዝበለፀ ብዓለም ኣለና ክብሉ ከለዉ ሓቂ ፀዲዮም ኣለኹም ኣሜሪካ ንምሉእ ዓለም እቲ ዝበለፀ ናታ ምዃና ኣሚናቶ ነይራ ንኣብነት እቲ ታንክ ናታ ብሚልዮናት ዝግዛእ ኣብ ኩናት ናይ ራሽያ ወላ ሓንቲ ብቅዓት ከም ዘይብሉ ይተረኣዩ ስለዚ ካብቲ ኩናት ናይ ዩክሬን ማለት እዩ ኣውፂኦሞ ምክንያቱ ከምቲ ሽሙ ከምቲ ኣድቨርታይዝ ዝኾኖ ካብቲ ትፅቢት ንታሕቲ ኮይኑ ተረኺቡ ኣፅዋራት ናይ ኣሜሪካ ናይ ራሽያ ድማ ካብቲ ትፅቢት ዝህብዎ ዝነበሩ ንላዕሊ ኮይኑ ፀንዩ እዚ ከዓ እንታይ ደረካ ኣሜሪካ ኩሉ ግዜ ነገራት ናታ ኣተዓባብያ ናይ ምዝራብ ክእለት ከም ዘሎ እንታይ ዝብል ዘሎ እዚ ሕጂ ዝረአ ዘሎ ሽርክነት ኣብ መንጎ ኢራንን ራሽያን እቲ ብኣፎም ዝብልዎ እቲ ዝረአ ዘሎ ምሕዝነታት ኣብ ከፈራረሙ ንሪኦ ዘለና ብኣፍ ዘይኮነስ ብተግባር ይግበር ከም ዘሎ ብዝቐልጠፈ መንገዲ ድማ ስለዚ እቲ ኢራን ትቕበሎ ዘላ ቴክኖሎጂ ነቲ ዘለዋ ምና ብዙሕ ሃይፐርሶኒክ ሚሳይልስ ካልእ ዓይነት ሚሳይላት ኣለዋ ንሱ ድማ ይርእይዎ ኣለዉ ብወገን ሑቲ ክሳዕ ክንደይ ኣድማዕነት ከም ዘሎ ብወገን ሕዝብላ እንታይ ዓይነት ፅልዋ ይፈጥር ከም ዘሎ በንፃሩ ድማ ንሳቶም ድማ እዚ ዓቕሚ እዚ መመሊሶም እናወሰኽሉ ይኸዱ ኣለዉ እንታይ ግን ዝጎድሎም ነይሩ ሜይቢ ኤር ዲፈንስ ሲስተም ሶፊስቲኬትድ ምክንያቱ እስራኤል እንተለዋ ኣይሮን ዶም ዝበሃል ኣለዋ እሱ ድማ ኣዝዩ ሰፊሕ ዝኾነ ኤር ዲፈንስ ሲስተም ስለዚ ከተጥቃዕ ጥራይ ዘይኮነስ ነብስካ ክትከላኸልካ ክትክእል ኣለካ ብፍላይ ድማ ነቲ ክሪቲካል ኢንፍራስትራክቸር ዘለካ ናይ ኒኩለራዊ ቤዝ ድዩ ካልእ ነገራት ሓያል ዝኾነ ኤር ዲፈንስ ሲስተም ክህልወካ ኣለዎ ስለዚ ኣለዎም እንዲ ግን እዚ ናይ ራሽያ ድማ እቲ ዝሰፍሐ እዩ ዝበሃል that's why ራሽያ ነዚ ቴክኖሎጂ ምስኦም ሸር ክትገብር ከላ እቲ ሽርክነት ናይ ዘን ሃገራት ዝለዓለ ኮይኑ ከም ዘለዎን ንኣሜሪካ ድማ እቲ ዝዓበየ ስግኣት ክፈጥረላ ዝኽእል እዝን ወዲ እዝን ምዃኑ እዮም ዝነግሩ ዘለዉ ስለዚ this is a very very important development ኣብዚ እዋን እዚ ሓንቲ ዘረባ ነይራ ኣብዚ ናይ ፑቲን ብዛዕባ ኣሜሪካ ዝተዛረባ እስከስምዕዋ Единственная страна в мире, которая применила ядерное оружие против неядерного государства, это Соединенные Штаты Америки. Они сделали это дважды в отношении Японии. С какой целью? እንታይ ዝብል ዘሎ መሲልኩም ፑቲን ኣብዚ ኒኩለራዊ ኣፅዋር ኣብ ዓለም ኣሜሪካ ጥራይ ተጠቂማትሉ ሓደ ግዜ ዘይኮነስ ክልተ ግዜ ክትጥቀመሉ ከላኸ ጃፓን ስለ ስግኣት ዝፈጠረትሎም ሰራዊት ናይ ጃፓን ዓቕሚ ነበሮ ናብቲ ግዜ እቲ ክማረኽ ድማ ይደሊ ነይሩ ኣሜሪካ ኣብ ሂሮሺማ ናጋሳኪ ነቲ ኣቶሚካዊ ቦምብ ዝተጠቀመትሉ ትዕቢት ስለ ዘለዎም ሓይሎም ከመይ ከም ዝኾነ
ከመይ ክገብሩ ከም ዝኽእሉ ንኸፍልጡ ስለ ዝደልዩ ጥራይ እምበር ወይ እውን ናይ ብሓቂ ትዕቢት ስለ ዘለዎም ሎሚ ድማ ነቲ ኒኩለር ዋፅዋር ክጥቀመሉ ዝኽእል ንሶም ጥራዮም ካልእ ክጥቀመሉ ዝኽእል የለን ንሕና ሓላፍነታውያን እዮም ናባና ከስግርዎ እዮም ዝፍትኒ ዝብል እዚ ኣሜሪካ ዝገበረቶ ታሪክ at every level ቤላ ገይሩ ዝሃርም እንተሎ ቭላድሚር ፑቲን እዩ ብሓሶት ዘይኮነ ኤግዛክትሊ ብትክክለኛ ቋንቋ ገይሩ ማለት እዩ እዚ ድማ ሓደ ካብቲ እንታይ ኢሎም እስከ ይምህርዎም ኣሎ ንጃፓን ኢሉ ናይ ብሓቂ ዘገርም ሰብ እዚ ንጃፓን ሲ ኣብ መፅሓፍቲ ናይ ጃፓን ቆልዑ ክምሃሩ ከለዉ allied forces እቶም ልፍንታዊ ሓይልታት ዝነበሩ allied ማለት እቶም ንጀርመንን ንሂትለርን ንጃፓንን ንጥልያንን እቶም ኣክሲስ ፓወርስ ባለር እቶም allied powers ኣሜሪካ ሃሪማቶ ግን እንታይ ኢሎም ይምህርዎም ንጃፓናውያን ይልካ allied powers ከም ዝሃረምዎም እቲ ቦምብ ዝተኮሱስ ኣሜሪካ የብልዎን እዮም ምክንያቱ ኣሜሪካ ዝሰፍሐ ወተሃደራዊ ቦይ ስለ ዘለዋ ኣብኡ ሕማቅ ሽም ከይህልዎም allied powers ከም ዝሃረምዎም ጌርኩም መሃርዎም ደቅኹም ስለዚ ሓበራዊ ውሳነ ከም ዝነበረ እምበር ናይ ኣሜሪካ ጥራይ እዚ ውሳነን እቲ ኣፅዋርን ድማ ናይ ኣሜሪካ ነይሩ ስለዚ ክሳዕ ክንደይ ናይ ማኒፑሌሽን ቴክኒክ ከም ዘሎ ኣብ ኣሜሪካ እዩ ዘፍልጥ ዘሎ ናይ ብሓቂ ዘገርም እዩ እንጂ ናብ ኢራን ክመለስ ኢና እንታይ ዓይነት መጥቃዕቲ ክገብሩ ይኽእሉ ኢራን ሓደ ኪላ ናይ ኢራን ክዛረብ ከሎ ንስማ feels like the calm before the storm, but the storm is indeed coming. Of course, we are talking about Iran's possible retaliation for Israel's multiple aggressions, escalating aggressions in the region, including the assassination of Ismail Haniyeh in Tehran. So maybe we can just begin, Professor Marandi, with what's going to happen. Can we expect a bigger, broader war here? I know that's what many people are afraid of, not just in the region, but worldwide. What is your assessment of the situation? It's not impossible because the Iranian response will be pretty severe. It will be more extensive and more punishing. The professor ኢራናዊ ካብ ኢራን እዩ ትገብር ዘሎ ስለዚ እዚ ክግበር ዝኽእል ፕሮፌሰር መሐመድ መራንዲ ዝበሃል እንታይ ዝብል ዘሎ ታሕቶ ቀሪባትሉ ዘላ ብዙሕ ህዝቢ ኣብቲ ዞባ ይኹን ብደረጃ ዓለም ሓደ ዓብዪ ኩናት ንኸይለዓል ስጋት ኣለዎ እቲ ናይ ኢራን ክትገብሮ ትደሊ ዘላ መጥቃዕቲ ክሳዕ ክንዱ ዓበዲ ክኸውን ዝኽእል ምስ በሎ የስ ዓብዪ ክኸውን ትኽእሎ ኣሎ ዓብዪ ውግእ ክኸውን ምክንያቱ እቲ እስራኤል ዝገበረቶ ኣብ ልዕሊ ኢራን ቀሊል ስለ ዘይኮነ ኢራን ድማ መሰል ስለ ዘለዋ ግብረ መልሲ ንክትብ ግብረ መልሲ ክትብ ካላ ድማ እስራኤል ካልኣይ ግዜ ክትገብር ከምዘይብላ ገይራ እያ ክትህብ ዘለዎ ምክንያቱ ኣብ ኣፕሪል ወይ ከዓ ወርሒ 4 ሚያዝያ ዝተገበረ መጥቃዕቲ ንእስራኤል ክስማዕ ስለ ዘይካለ ተመሊሶም ኣብ ውሽጢ ዓድና ዝገበርዎ ርኢና ኣለና እዩ ዝብል ዘሎ than what we saw in April. So it will really depend on the United States to yank on the leash of Netanyahu and his people so that we don't move towards greater escalation. If the Israeli regime attacks Iran, then Iran will attack again because the objective of this strike that will soon be carried out is to make sure that the Israeli regime regrets what it did and does not repeat aggression. Because obviously the Iranian response in April did not lead to long-term deterrence. The Israeli regime was quiet for 2-3 months and refrained from striking Iranian targets. But Netanyahu needs an escalation, and therefore he has carried out a new act of aggression, which for the Iranians is not just a violation. So እንታይ ትብል ዘሎ very very interesting is እቲ እስራኤል ትኸዶ ዘላ መንገዲ ነተንያሁ ውግእ ከም ዝደልዩ ዘሎ ይፈልጡ እዮም ኢራን ፅቡቅ ጌሮም እዮም ዝፈልጡ ንሶም ውግእ ይደልዩ ኣለውን ግዜ እዮም ዝደልዩ ዘለዉ ምናልባት ኣብ ሎንግ ተርም ግን ኣብዚ እዋን እዚ ውግእ ኣይደልዩን እዮም ዘለዉ ባት እቲ ካብ እስራኤል ዝመፅኦም ዘሎ ተፃብኦ ድማ ብፍላይ ካብ ነተንያሁ እስራኤል ክትብል ከማና ሸቃሪ ወላ እኳ እስራኤል ከም እንትኾኑ ግን እቲ ነተንያሁ ዝበሃል ውግእ ይደሊ ኣለዉ ብዘይ ውግእ ኣብ ስልጣን ክፀንሕ ከም ዘይክል ኩሉ ሰብ ፈሊጡ ኣሎ ስለዚ እቲ ንሱ ዝገብሮ ዘሎ ገይም ናብኡ ከኣቱ ይደልዩን እዮም ዘለዉ ግን በቲ ኮይኑ በቲ ድማ እቲ ኩነታት ድማ ዘይገጥፎም ዘይምሕሮም ምዃኑ እናፈለጡ ይፈልጡ ስለ ዘሎ ክንገብሮ እቲ ኮይና ድማ ኣበርቲዕና ክንገብሮ ኣለና ይብሉ ንመለስ ኣብዚኦም And they're evidencing all sorts of signs which are completely understandable given how fraught the situation is for the hostages and the prospects of an escalation on the northern front. They know if they could get a ceasefire, it would also calm down the north. The problem is on what he considers to be Hamas's needs and requirements. And those require a true cessation of military activity by the Israelis, that Hamas Iranian retaliatory attack against Israel in the coming days, and the region still manages to avert a much wider regional war. What needs to happen for that to be how this goes? Yeah, certainly, Wolf, there is that potential, and it would be dependent on Iran holding their fire, literally not conducting the kind of large-scale attack they held last time, where a lot of Israeli citizens could be hurt or killed. If that happens, what I'd say is Katie, bar the door. If Israel is
ሶታይም ዝብሉ ዘሎ እቲ ናይ ኣሜሪካ ክኢላታት ልክዕ ከምቲ ኣብ ካልእ ግዜ ብተደጋጋሚ ንሪኦ ኢራን እያ ነዚ ጉዳይ እዚ ከተተሓታትኡ ትኽእል ምክንያቱ እስራኤል ጠጠው በሊልናያ ክትሰምዓና ትኽእል ሃገር ኣይኮነትን እዩ ትዘረባ ኢራን ግን ነዚ ኩናት እዚ ጠጠው ከተብሎ ትኽእል ንሳያ ተሓሪማ ከላ ትምን ድሕሪ ኢላ ምናልባት ኩናት ካብ ካልእ ነገር ክንድሕን ንኽእል ተደየለ ግን እቲ ኩናት ናብ ዓብ ነገር ክድይብ ከም ዝኽእል እዮም ዝነግሩ ዘለዉ ስለዚ again ንእስራኤል ጠጠው ከብላ ዝኽእል ወይ ግደፍ ክብሎ ኣሜሪካውያን ክኢላታት ኣይክእሉን እዮም ዓቕሚ የብሎምን ስለዚ ንኢራን እዮም ከጠንቅቑ ዝኽእሉ ወይ ንኢራን በጃኹም ተደየለ ብሓይሊ እውን ክንሓርም ኢና ኢኻ ክትብል ትኽእል ማለት እዩ struck to the point where there are multiple casualties or a lot of deaths, I think we're going to see that conflict spin out of control. That's the part where I'm very concerned because it has to do with not only what Iran's action will be, but as Aaron David just said, also what Hezbollah and Hamas will do to contribute to this. But it could certainly rise into a regional conflict or beyond, in my view. And I don't think Iran is ready for that or has the military or the diplomatic capability to do something of that. Sometimes ዝብሉ ዘለው ብኣመነ ናይ ኢራን ሓልዮት ዘለዎም ኮይኖም እንዲኦም ኣክት ዝገብሩ ኢራን ነዚ ኩናት እዚ ከተድሕኖት ክል ኣለዋ ምክንያቱ ኢራን ኣብ ዝተፈላለየ ጉጅለታት ኣለዋ ሑቲ ዝበሃል ኣብ የመን ኣለዋ ኣብ ኢራቅ ከምኡ ድማ ኣብ ሲርያ ምልሻታት ኣለዋ ኣፅዋር ዘለዎም ኣብ ቃዛ ሓማስ ኣሎ ኣብ ሌባኖን ድማ ሕዝብላ እዚኣቶም እቶም ኣክሲስ ኦፍ ሬዚስታንስ ትብሎም እያ ኢራን ንሳቶም ድማ ኣቦቶኦም ነናቶም ፅልዋ ዘለዎም እዮም እዛ ኢራን ክንዲ በዓል ኣሜሪካ ሓያል ኣይኮነትን ግን ከመይ ጌራ ነፍሳ ክትከላኸል ትኽእል ብውሑድ ዓቕሚ ዓብይ ኣስተዋፅኦ ትገብር ዘላ እያ ስለዚ ኦልሬዲ ነቲ ፐርሽያን ጋልፍ ንሳ ስለ ዘላቶ ተቆፃፂራቶ ኣላ ኣብዚ ቀይሕ ባሕሪ ድማ ብመንገዲ ሑቲ ጌራ ሓያል ዝኾነ ፅልዋን ሌቨሬጅ ወይ እውን ዓብይ ዝኾነ ፅልዋ እዩ ዘለዋ ምክንያቱ ቀይሕ ባሕሪ ማለት ክሳብ 15% ንግዲ ናይ ዓለምና ዝሓልፈሉ ዝነበረ እዩ ነዚ ኩነታት እዚ ንእስራኤል ቁጠባናታ ከምዚ ፅያቕ እያ ጌራቶ በዚ ዝኾነ ነገር ከምዚ ይሓልፍ ስለዚ ንካልኦት ሃገራት ድማ ብሕም ዝበለ ተሓጎም ኮይኑ ስለ ዘሎ ካልኦት ሃገራት ክሳራታትን ከም በዓል ግብፂ መዓት ክሳራ እናጋጠመን ከሎ ክዛረባ ኣይከኣላን እየን ንኢራን ፍርሄን ኣይኮነን ንህዝበን ፍርሄን ህዝቢ ናይ ግብፂ ህዝቢ ናይ ስዑድያ እቲ እስራኤል ኣብ ፈለስጢን ወይ ኣብ ቃዛ ትገብሮ ዘላ ፈፂሙ ዘይቅበሎ እቲ ፖለቲከኛታት ስለ ዘይሰምዖም ድምፆም ዳ እምበር ናይ ብሓቂ ህዝቢ ኣብ ጎኒ ኢራን ኣብ ከምዚ ክመፅእ ከሎ ነቲ ኣንፃር እስራኤል ክግበር ዝኽእል ተበግሶታት ይደግፍዎ እዮም ስለዚ ሑቲ ምናልባት ግብረ መልሲ ክብየ ተወገለ ይብል ነይሩ ግን ክሳዕ ክንዱ ዓቕሚ ኣለዎ ድያ ኣብዝዋን እዚ ዓቕሚ ከም ዘለዎ ካፈቲ እሪና ኢና ግን ከመይ ዓይነት ግብረ መልሲ እዩ ክሳዕ ክንደይ ስፍሓት ክህልዎ ክእል ክሳዕ ክንደይ ፅልዋ ክህልዎ ክእል ግን ብሕጂ ክረአ ግን ከም ንሪኦ ዘለና እቲ ጉዳይ ደቂሱ ድሓን ኢራን ገዲፋቶ እያ ገለ ዝበሃል ዝነበረ ከም ዘይኮነ ተመሊሳ ግብረ መልሲ ክትህብ ከም ትኽእል እንተደይ ሃበት እውን እየ ዝብላኒ ኦልሬዲ ንእስራኤል ከም ዝሃበት ጌራ እያ ተቐፅዓ ዘላ ምክንያቱ ክሃርም እየ መጥቃዕቲ ክገብር እየ ክትብል ከላ ብዙሕ ንግዲ ናብ እስራኤል ገፁ ዝኸይድ ነፈርቲ ኩናት ድዩ ዋላ ኣብ ቫኬሽን ሰብ ሓሲብ ዝነበረ ድዩ ካልእ እስራኤል ድማ ቁጠባናቱ ኣብ ብዙሕ ኣብ ንግዲ ዝተመርኮሰ እዩ ስለዚ ኣሜሪካ ገንዘብ ስለ ዝቦ ዘሎ እምበር ቁጠባ ናይ እስራኤል ሰርቫይቭ ኣይምገበረን በዘጋጥሞ ዘሎ ተፅዕኖታት ግን ኣሜሪካ ቢልዮናት ገንዘብ ፕሪንት እናገበረት ንነብሳ ኣብ ጉድጓድ ናይ ዕዳ እናተወት ናብ እስራኤል ትጅልቦ ስለ ዘላ እስራኤል ካንሻይ ሃገር ስለ ዝኾነ እቲ ቢልዮናት ገንዘብ ከብሎ ይኽእል እዩ ትውግእ ካብ ዝጅምር ጥራይ ከባቢ ኣይደኖ ኣብቲ መጀመርያ 15 ቢልዮን ድዩ ገለ 8 ቢልዮን ድዩ ዋላ 10 ቢልዮን ድሕሪኡ ድማ ንሳ ናብ ፈለስጢምን ናብ ረድኤትን ተባሂሉ ድማ 20 ቢልዮን ድዩ ገለ መለ ስለዚ መዓት ገንዘብ ኢና ኣብዚኦም ዝኸይድ እሱ ስለ ዝኾነ ድማ ነተንያሁ ነቲ ኩናት ዝደልዮ ዘሎ ብሽም እቲ ኩናት ሓገዝ እውን ስለ ዝመፆ ነቲ ገንዘብ ተጠቂሙ ድማ ንስልጣኑ መናውሒ ክጥቀመሉ ስለ ዝኽእል ኢና ንርኢ ዘለና በቲ ኮይኑ በቲ ግን እዚ ኣብ ዞባና ብቐረባ ክፀልወና ዝኽእል እዩ ንኤርትራ ግን ኣይነበራ ይጠፋ ኣብ ቅድሚ ምዝራብ ምክንያቱ እቲ ፀገም ዝነበረ እዩ ሓድሽ ኣይኮነን ኤርትራ ድማ እቲ ሰላም ከሎ እውን ተበዲላ እያ ስለዚ ሕጂ ከምኡ ስለ ዝኾነ ብፍሉይ ንኤርትራ ስግኣት ዝፈጠረላ የብለን ንካልኦት ሃገራት ክጎድአ ንኽእል እዩ ንኤርትራ ግን ብፍሉይ ዝበለ ስግኣት ክፈጠረላ ዝኽእል እዩ ዝብል እምነት የብለይ ኦፍኮርስ ውግእ ክህሉ ወይ ዕግርግር ክህሉ ዝደሊ ሰብ የለን ግን በቲ ኮይኑ በቲ ድማ ዘይተርፍ ስለ ዝኾነ ኤርትራ ድማ ግደፍ ኢላቶም ወይ ጠጠው ኣብሉ ኢላቶም ጠጠው ከተብሎም ትኽእል ሓይሊ እውን ስለዘይኮነት ኩነታት ከም ዘለዎ ክቕፅል እዩ ንሕና ድማ ዝያዳ ነቂሕና ክነስተውዕሉ ኣለና ግላዊ ጥንቃቐታት ክንገብር ክንከል ኣለና ኣብዚ የድሊ ቫኬሽን ምግባር እውን ጥንቃቐ ከድልዩ ናይ ሎሚ ኣርእስቲ ኣብዚ ክውድየ ላይክ ግበሩ ሰፖርት ግበሩ ናትኩም ደገፍ ድማ ብመልክዕ ኮሜንት ግደፉ ነዛ ቪድዮ ድማ ጠቀም ተልኩም ናብ ካልኦት ኣመሓላልፎ እናበልኩ ናይ ሎሚ ኣርእስቲ ኣብዚ ክውድየ ምዝያ ኣገዳሲ ለብዋ ክገድፈኩም ኣብ ሂወትና ሱር በተኻዊ ለውጢ ክንገብር ንደሊ ዶ እምበኣር ንደሊ እንተኮይና ነዘን ሰለስተ ነጥቢ ንከተል መጀመርያ ይውሓድ ይብዛሕ ገንዘብ ካብ ባንኪ ብናፅነት ባንኪ ዘገልግል ዘሎ ንዓኻ ንኸገልግል
ኣብ ስቶክ ማርኬት ኢንቨስት ግበሮ ወይ ኣብ ክሪፕቶ ኢንቨስት ግበሮ እዚ ግን ፈሊጥካን ኣለሊኻን ብውሑስ መንገዲ ክትገብሮ እንትኽእልካ እቲ ዝበለፀ እዩ ቁፅሪ 2 ድሕሪ ስራሕካን ትምህርትካን ኣብ ክንዲ ቲቪን ዩቱብን ካልእን ግዜኻ ተባኽን ንዓኻ ክጠቕመካ ዝኽእል ንፅባሕ መንገዲ ዓወት ክኾነካ ዝኽእል ክእለታት ንኸተማዕብል መፅሓፍ ምንባብ ድዩ ኮርሳት ምውሳድ ድዩ ኣብ ኢንተርኔት ሪሰርች ምግባር ድዩ ግዜኻ ተጠቐመሉ እታ ሳልሰይቲ ድማ ሎሚ ንዓኻ ፅባሕ ድማ ንደቅኻ ክኸውን ዝኽእል ቢዝነስ ድዩ ገዛ ኣብ ኣፍሪካ ክትገዝእ ውጥን ይሃለኻ ነዚ መንገዲ እዚ ክሕግዘና ዝኽእል ዝተፈላለየ ኮርሳት ኣለና ኣትይኹም ርኢኹም ሓበሬታ ወሰድዎ ብርግፅ ድማ ክጠቕመኩም ይኽእል